ሰላም ክቡራት አሕዋተይን ስድራ ቤተይ ሎሚ ክንመያየጠሉ ዝግባእ አገዳሲ ጉዳይ ኣለና። ካናዳ ሓሳባን ውጥናን ንእሽተይ ቀይራ ኣላ። ንዝመጽእ ዘሎ ሓድሽ ዓመት ን2027 ሓደሽቲ ሕግታትን መምርሒታትን ተዳልዩ ኣሎ። ግን ከዓ ኣይትጨናነቑ። ነዚ ኩሉ ጉዳይ ስጉምቲ ብስጉምቲ ብቐሊል መገዲ ክገልጸልኩም እየ። ሕጂ እዚ መደብ እዚ ወላ ሓንቲ ደቂቃ ከይሓለፈትኩም ጽኒልኩም ተኸታተሉኒ። ኣብዚ ናይ ሎም መደብና እዚ ካናዳ ዘውፃቶ ሓደሽቲ ሕግታትን ዝቕየሩ ዘለው መደባትን ክንገልጽ ኢና። ካብዚ እውን እቲ ዝበዝሕ ናይዚ ሎሚ ክፋልና ዝሕዝ ድማ እቲ ዝዓበየን ዘሐጉስን ዜና ካናዳን ብፍላይ ድማ ስድራቤት ንምምጻእን እዚ ቋንቋ ፈረንሳይን ዝዛረቡን ድማ ሓደሽቲ መግለጽታት ኣለው። እዚ እውን ክንመያየጠሉ ኢና ማለት እዩ። ኣሕዋተይ እንኳዕ ናብ ጽላል ህይወት ብሰላም መጻኹም። ነዚ ቻናል እዚ ሓድሽ ዝኾንኩም ኣነ ናታን ይበሃል። ብዙሓት መምሃርቲ ዝኾኑ መደባት ናባኹም ሒዘልኩም ክቐርብ እየ ማለት እዩ። ነዚ ቻናልና እዚ ቤተሰብ ንምዃን ሰብስክራይብ ምግባርን እዚ ቪድዮ እዚ ላይክ ምግባርን ኣይትረስዑ። ንዘይራእይዎ ኣሕዋትና ንኽሪእዎ ናይ ኩሉ ናብ ካናዳ ክኣቱ ዝደልየን ኣብ ካናዳ ዝነብር ዘሎን ዕቑባ መስርሕ ዝትከታተል ዘሎ ሰብን ንኩሉ ጠቓሚ ስለ ዝኾነ ናብ ኩሉ ትፈልጥዎ ናይ ፌስቡክን ናይ ዋትሳፕን ግሩፓት ሼር ግበርዎ። ሕጂ ስለምንታይ እዩ እዚ ናይ ሎሚ ዛዕባና ክንዘራረበሉ ዝግባእ? ብሓፈሻ ሕብረተሰብና ምስ ካናዳ ነዊሕ ታሪክ ናይ ርክብን ስደትን ኣለዎ። ካብ ዝሓለፉ ዓመታት ጀሚሩ ኣስታት ሚልዮናት ዝኾኑ ሰባት ኣብ ዝተፈላለዩ ኩርናዓት ዓለም ናብዛ ሃገር እዚኣ ይውሕዙ ኣለዉ። እዚ ከዓ እቲ ማሕበራውን ቁጠባውን እዚ ስራሓውን መዋቅር ናይቲ ሃገር ዓብይ ጽልዋ ገይሩሉ ኣሎ ኣሕዋተይ። ብፍላይ ከዓ ንዓና ንፈተውቲ ትምህርትን ስራሕን ናብ ወፃኢ ሃገራት ናይ ምስጋር እዚ ሕልሚ ንዘለና ሰባት እዚ ኩነታት እዚ ኣብ ዞባ ሰሜን ኣሜሪካ ከመይ ከም ዘሎ ምፍላጥ ኣገዳሲ ጥራይ ዘይኮነስ መጻኢ ዕድላትና ንምውናን ኣዝዩ ወሳኒ እዩ። ሕጂ ኣብዚ 2027 ዝወፅእ ሕግታት ንመን ይጸልዎ? እዚ ዝብል ሕቶ ክንምልስ ከለና ካናዳ ሓዳሽ ሃገር ኮይና ብሰፊሕ መሬታን ብውሕድ ህዝባን እያ ትፍለጥ። እዚ ቁጽሪ እዚ ዝቁጽሪ ህዝቢ ማለት እዩ ብቕልጡፍ ንዓቢ ካብ ዝበል ዕላማ ንላዕሊ ሕጂ ግን መንግስቲ ካናዳ ንዕቤት እቲ ሃገር ንመጻኢ ዕድላትቶም ድሮ ኣብ ውሽጢ ዘለው ብዕምቀት ክምርምር ጀሚሩ ኣሎ። ስለዚ ድማ እዚ ሓድሽ ሕጊ እዚ ንሰለስተ ቀንዲ ክፍለ ሰባት ክጸልዎም እዩ። ካብዞም ሰለስተ ሓደ ንስኹም ክትኮኑ ትኽእሉ ኢኹም ጽኒኢልኩም ስምዑኒ። ሕጂ ቀዳማይ ተምሃሮን ጊዜያዊ ሰራሕተኛታትን ወይ ከዓ ቴምፖራሪ ሬዚደንትስ ንብሎም እዮም። ሕጂ እቶም ንትምህርቲ ወይ ድማ ንሓፂር ግዜ ስራሕ ዝኸዱ ሰባት ብቐንዱ ተጸለውቲ እዚ ሓድሽ ውጥን እዮም ማለት እዩ። ካልኣይ እቶም ኣብ ውሽጢ ካናዳ ድሮ ዝርከቡ ሰባት ወይ ከዓ እዚ ኢን ካናዳ ሬዚደንትስ ንብሎም እዮም። እዞም ሰባት እዚኦም ብኣንጻሩ ልዑል ዕድልን እዚ ጽቡቕ ሃዋህውን ዘለዎም ክኾኑ እዮም ማለት እዩ። ሳልሳይ ክንሪኦ ዘለና ድማ ኣባላት ስድራቤትን ፈተውትን ንብሎም ወይ ከዓ ፋሚሊ ክላስ ዝበሃሉ እዮም። ስድራቤት ንምእካብ ዝደልዩ ሰባት ሕጂ ካብቲ ናይ መንግስቲ ቀዳምነት ዝተዋሃቦ ዓበይቲ ጉዳያት ሓደ ኮይኑ ክጽል እዩ ማለት እዩ ኣሕዋተይ። እዚ እውን ክትሰምዑና ኣለኩም። ሕጂ ስለምንታይ እዩ መንግስቲ ካናዳ ነዚ ውሳነ እዚ ወሲዱ ዝብል ሕቶ ክንምልስ ከለና መንግስቲ ካናዳ ነዚ ሕግታት እዚ ክቕይር ከሎ ካብ ሃገራዊ ረብሓን እዚ ካብቲ ኣብ ውሽጢ ሃገር ዘሎ እዚ ህልው ጭቡጥ ኩነታትን ተበጊሱ እዩ። ንኣብነት ጸገም መንበሪ ገዛውቲ ወይ ከዓ እዚ ሃውሲንግ ክራይሲስ ንብሎ ኩሉ ሰብ ዝፈልጦ እዩ። ቁጽሪ ሰባት ብቕልጡፍ ምስ ወሓዘ ኣባይቲ ክረኽቡ ኣጸጋሚ ኮይኑ ዋጋ ክራይን ንብረትን ድማ ላዕሊ ደይቦ ኣሎ። ሕጂ ጽዕንቶ ኣብ ሕክምናን ትምህርትን እውን ኣሎ ወይ ከዓ እዚ ፐብሊክ ሰርቪስ ንብሎም ቤት ትምህርታትን ሆስፒታላትን ካብ ዓቕመን ንላዕሊ ተዓጽየን ኣለዋ ወይ ከዓ ተጻዓይነን ኣለዋ። ካልእ ዕዳጋ ስራሕ ወይ ከዓ እዚ ጆብ ማርኬት ኢልና ንጽውዖ እዩ። ሕጂ ዕድላት ስራሕ ካብቲ ዝወሃብ ዘሎ ናይ ሰራሕተኛታት መጠን ንላዕሊ ክጸብብ ጀሚሩ ኣሎ ኣሕዋተይ። ስለዚ መንግስቲ ካናዳ ነቲ ቁጽሪ ንቁሩብ ግዜ ንምህዳእን ንምዝሓልን ወይ ከዓ እዚ ስሎዊንግ ዳውን ንብሎ ስጉምቲ ይወስድ ኣሎ። ብዛዕባ እዚ 2027 ዓመት ብዝርዝር እንታይ ክንጽበን ንኽእል፣ እንታይ ዓይነት ሓደሽ ሕቶታት እንታይ ዓይነት ሓደሽ ሕግታት ክወፁ ይኽእሉ ዝብል ኣብዚ ንዘራረበሉ ዘለና እዋን እቲ ዓመት 2027 ከምቲ ዓብይ ናይ ለውጢ ነጥቢ ወይ ከዓ እዚ
መሰጋገሪ እዋን ኮይኑ እዩ ተሰሪዑ ዘሎ ንዓና ንስደተኛታት ከዓ እዚ ኩነታት እዚ ብጥንቃቐ ክንዕዘቦ ይግባእ ኣሕዋተይ ዋላ እኳ ሕግታት እንተፀበበ ብፅፉፍ መገዲ ንዝሰርሕ ግን ወትሩ ኣፍ ደገ ክፉት እዩ ካናዳ ንዓመታት ክትዕቦ ፀንሐት ናይ ኩሉ ሰብ ይእቶ ዝብል ሕጊ ሕጂ ተቐይሩ ኣሎ ብዝፀፈፈ መገዲ ክኸይድ ምዃኑ ድማ ሕጂ ክንርኢና ማለት እዩ ኣብዚ ሕጂ ንሪኦም መደባትና ድማ ነዞም ዝርዝራዊ ነጥብታት ብኸመይ ንተምሃሮ ንሰራሕተኛታት ከምኡ ድማ ንስድራ ቤት ከም ዝፀሉ ክንርኢና ማለት እዩ ኣሕዋተይ ክሳብ ሕጂ ምታይ ዘለኹም ሰብስክራይብ ዘይገበርኩም ሰብስክራይብ ብምግባርን ፅላል ህይወት ቤተሰብ ኩኑ ነዚ ቪድዮ እዚ ድማ ላይክ ግበርዎ ዘራይሁ ኣሕዋትና ድማ ሼር ምግባር ከይትርስዑ ሕጂ ክንሪኦ ዘለና ዘ ቢግ ጎል ዝብል እዩ ካናዳ ዘቐመጠቶ እንታይ ማለት እዩ fewer new faces at once ዝብል ሕጂ ዓብይ ዕላማ ቁፅሪ ሓደሽቲ ገጻት ኣብ ሓንሳብ ምንካይ ዝብል ኢና ክንረዳእ ማለት እዩ ኣብ ሕብረተሰብና ፍቕርን ምትእኽኻብን ልዑል ቦታ ኣለዎ ሓንቲ ሕቶ ሓተኩም ኣብ ሓንቲ ገዛ ኣስታት 50 ወይ ከዓ 100 ዝኾኑ ኣጋይሽ ሃንደበት ብሓንሳብ መፅኦም እንተዝኣቱ እንታይ ምተፈጥረ መልሱለይ እዚኣ ፈለማ ኣቑሑትን እዚ መቐመጢ ቦታን ክስእኑ እዮም ካልኣይ እኹል ምግቢ ንኩሉ ሰብ ማዕረን ምቕራብ ኣዝዩ ኣፀጋሚ ክኸውን እዩ ኣይኮነን ድዩ ሳልሳይ ኣብታ ሃገር ዘሎ ኣብታ ገዛ ዘሎ ድምፅን እዚ ሁከትን ነበርቲ እታ ገዛ ዕረፍቲ ከስእኖም እዩ ማለት እዩ እዚ ሕጂ ነቲ ኣብ ዝሓለፈ ዓመታት ኣብ ካናዳ ዝግበር ዘሎ ብንጹር እዩ ዘርእየና ብፍላይ ኣብ መወዳእታ ዓመታት ካብ 2022 ክሳብ 2025 ዓመታት ዝነበረ እዋን ሚሊዮናት ዝግመቱ ተምሃሮን ሰራሕተኛታትን ስደተኛታትን ብሓንሳብ ናብታ ሃገር ብምእታዎም እቲ ስርዓት ክጾሮ ካብ ዝኽእል ዓቕሚ ንላዕሊ ኮይኑ ሳዕቤኑ ድማ ኣብ ውሽጢ ካናዳ ዘለው ህዝቢ እዚ ዋጋ ንብረትን ቤትን ናብ ሰማይ እዩ ደይቡ ኣብ ሆስፒታላት እዚ ንሕክምና ንምርካብ ነዊሕ ሰሙናት ወይ ከዓ ኣዋርሕ ክጽበዩ ግድን ኮይኑ ካልእ ኣብ ቤት ትምህርትታት ንህፃናት ዝኸውን ቦታ ረኺብካ ንምእታው ዓብይ ፀገም ፈጢሩሎም ማለት እዩ ስለዚ ድማ እዩ መንግስቲ ካናዳ ነቲ ሓድሽ ውጥን 2027 ከውፅእ ከሎ ብቐዳምነት ነዚ ዓብይ ፀገም እዚ ክኸብሉ ክፈትሖ ዝወሰነ ማለት እዩ ሕጂ ስለምንታይ እዩ ዝቁፅሪ ሓደሽቲ ሰባት ክንኪ ዘለዎ መንግስቲ ካናዳ ቃሉ ከም ዝሃቦ ዕላማኦም ሰባት ምፅላእ ወይ ድማ መገዲ ዕፅው ንምግባር ኣይኮነን እንታይ ደኣ እዩ ቀዳማይ ቅልጡፍ መንበሪ ወይ ከዓ ገዛውቲ ምርካብ ዝምፅጋሙ ሰባት ካብ ሃገሮም ምስ መፁ ሕጂ መጀመርታ ዘልዮም መዕቆቢ እዩ ኣብ ካናዳ ግን እዚ ገዛ ክህነፅ ከሎ ቤት ክህነፅ ከሎ እዚ ክህነፁ ካብ ዝኽእልሉ ቅልጡፍ ፍጥነት ንላዕሊ ሰባት ይኣትዉ ነይሮም እዚ ከዓ ንገሊኦም ሰባት ካብ መጋረጃታት ወይ ድማ ኣብ ብዘይ እኹል መዕቆቢ ክተርፉ ገይርዎም ኣሎ ካልኣይ ድማ ኣብ ዕዳጋ ስራሕ ዝፈጥሮ ዝፅዕንቶ ኣሎ ብዙሓት ሰባት ሕጂ ብሓንሳብ ምስ ኣተው ሰራሕተኛ በዝሒ ስለ ዝወሰኸ እዞም ዘስርሑ ሰባት እዞም ዘስርሑ ትካላት ዝመርፅዎ ዕድል ክፀብብ ጀሚሩ ማለት እዩ ካልእ ዋጋ ሰዓት ድማ እዚ ሚኒመም ዌጅ ንብሎ ምስቲ ዝኸውን ዘሎ ናብራ ክወዳደር ከሎ ድማ እዚ ኣብዝዩ ውሕድ ዝኾነ ስታቲስቲክስ የርእዩ ወይ ከዓ ኣዝዩ ውሕድ ኮይኑ ተረኺቡ ማለት እዩ ካልእ ማሕበራዊ ኣገልግሎታት እውን ወይ ከዓ እዞም ሶሻል ሰርቪስ ንብሎም ሕጂ ትምህርቲ ሕክምና መጓዓዝያ ዝኣመሰሉ መሰረታዊ ኣገልግሎታት ንኩሉ ሰብ ብማዕረን ንምዝርጋሕ ዓቕሚ ጠፊኡ ሕጂ ንስኻትኩም ወይ ከዓ ናብ ካናዳ ክትከዱ እትደልዩ ማለት እዩ ኩልኩም ሰባት ኣብዚ ሓድሽ እዋን እዚ ከም መቕፃዕቲ ክርአ የብሉን እዚ ሓድሽ ሕጊ ማለት እዩ ግዜ ውጥን ወይ ከዓ እዚ ፕላኒንግ ታይም ንብሎ ሕጂ ብቐሊሉ ዓቕሚ ኣለኒ ኢለ ጥራይ ክኸይድ ዝበሃል ኣረኣያ ክተርፍ ኣለዎ ቅድሚ ምስጋርኩም ስራሕኩም ትምህርትኩም ወይ ድማ ሕጋዊ መገድታት ብዝግባእ ክትፈልጡን ክትምርምሩን ይግባእ ካልእ ሕጂ ካናዳ ካብ በዝሒ ወይ ከዓ እዚ ኳንቲቲ ኣይትደልን ኳሊቲ ኦቨር ኳንቲቲ ዝብል መስርሕ እያ ትስዕብ ዘላ
እንታይ ዳ እቲ ክእለት ዘለዎ እቲ ቋንቋ ወይ ከዓ ብሞያ ንሃገር ጠቃሚ ዝኾነ ሰብ እያ ትመርጽ ዘላ ካናዳ ነቲ ውሕጅ ናይ ሰባት ንምቁፅጻር እያ እዚ ዓቢ ዕላማ እዚ ኣውፅያ ዘላ ኣዳልያ ዘላ እዚ ማለት ድማ ብ2027 ማዕጾኣ ሙሉእ ብሙሉእ ዕጹው እዩ ማለት ኣይኮነን ሰናይ ዜናታት ኣለዉ እዚኦም ክነግረኩም እየ ሕጂ ድማ ናብቲ ዝያዳ ኣገዳስን ዓቢ ለውጢ ዝኾነ እዚ ዛዕባ ክንሰጋገር ኢና እቲ ብዛዕባ ጊዜያዊ ተወሰኽቲ ወይ ከዓ እዚ ቴምፖራሪ ቪዚተርስ ይኹን ተምሃሮን ሰራሕተኛታትን ዝምልከት እዩ መን እዮም እቶም ጊዜያዊ ኣጋይሽ ኢልዎም ዘለዉ መንግስቲ ካናዳ ወይ ከዓ ቴምፖራሪ ቪዚተርስ ዝበሃሉ ንመን እዮም ኣብ ቅድሚ ሕጂ ዝነበረ ስርዓት ካናዳ ማለት እዩ ንዓመታት ዝኣክል ሚልዮናት ዝግመቱ ሰባት ትምህርቲ ወይ ከዓ እዚ ስታዲ ፐርሚት ንብሎ ወይ ድማ ንሓፂር ግዜ ስራሕ እዚ ወርክ ፐርሚት ዝበሃል ናብቲ ሃገር ይኣትዉ ነይሮም እዞም ሰባት እዚኦም ብናይ ግዜ ገደብ ዝኸዱ እዮም እንተኾነ ግን ኣብ መወዳእታ መብዛሕትኦም ኣብቲ ሃገር ንሂወት ብቃውምነት ናይ ምጽናሕ ሕልሚ ነይርዎም ካብ ሕጂ ጀሚሩ ክሳብ እቲ ዓመት 2027 ናብ ዘሎ እዋን ኣብዘን ዝተረፋ ወርሕን ኣብ ዝቕፅል ዓመትን ዘሎ መንግስቲ ካናዳ ንቁፅሪ እዞም ጊዜያዊ ተምሃሮን ሰራሕተኛታትን ብዓቢ መገዲ ክንክዮ ወሲኑ ኣሎ ስለምንታይ ዛሕቶ እዚኣ ክንምልስ ኣለና ሓደ ካብቲ ቀንዲ ነጥቢ ቤት ትምህርትን ኮሌጃትን ካናዳ ንጊዜያዊ ተምሃሮ ከም መሳርሒ ንግዲ ክጥቀሙሎም ጸኒሖም እዮም ብዙሓት ትካላት ትምህርቲ ካብ ወፃኢ ሃገራት ዝመጹ ተምሃሮ ብዝሓለፈ ክፍሊት መዝጊቦም ግን ከዓ እኹል መዕቆቢ ኣባይትን መጽንዕን ቦታታትን ከቕርቡሎም ኣይከኣሉን እዚ ሳዕቤኑ ድማ ተምሃሮ ናብ ካናዳ ምስ ኣተው መዕቆቢ ስኢኖም ኣብ መኻይን ወይ ድማ ኣብ መዕቆቢ ስደተኛታት ክሓድሩ ይግደዱ ነይሮም ማለት እዩ እቶም ንስራሕ ዝመጹ ድማ ብዘይ ውሕስ ደሞዝን ብዘይ ቀዋሚ ዕድል ስራሕን ኣብ ከቢድ ፀገም ወዲቖም ይርከቡ ስለዚ መንግስቲ ካናዳ ነቲ ቁጽሪ ናይዞም ተምሃሮን ሰራሕተኛታትን ብኣስታት ዓሰርተታት ኣሽሓት ሓፂርዎ ኣሎ ኣብቲ ዓመት 2027 ዝወፅእ መደብ እውን ነዚ ውሕጅ እዚ ብጽኑዕ ዝቆጻጸር ኮይኑ እዩ ተሰሪዑ ዘሎ ማለት እዩ ሕዋተይ ንስኻትኩም ወይ ከዓ ፈተውትኩም ኣብ 2027 ትምህርቲ ናብ ካናዳ ክኸይድ ኢልኩም ተሓስቡ ወይ ድማ ንስራሕ ናብ ካናዳ ክኸይድ ኢልኩም ተሓስቡ እንተለኹም እቲ ኩነታት ብዕምቆት ክትግምግምዎ ይግባእ ማለት እዩ ሕጂ ጽኑዕ መረፃ የድልየኩም ወይ ከዓ ስትሪክት ሴሌክሽን ዝበሃል ቅድሚ ሕጂ ብቐሊሉ ዝኾነ ይኹን ሰብ ናብ ኮሌጅ ከኣቱ ይኽእል ነይሩ ሕጂ ግን እቲ መለክዕታት ኣዝዩ ፀቢቡ ኣሎ ናይ ባንክ ሕሳብ መረጋገፂ ናይ ቋንቋ ዓቕሚ እዚ IELTS ወይ ከዓ ካልእ ንብሎ ከምኡ ድማ ናይቲ ትመርፅዎ ዓውዲ ትምህርቲ ምስቲ ሃገር ካናዳ ብሓቂ እትደልዮ ሞያ ዝስማዕማዕ ክኸውን ኣለዎ ካልእ ውሕዳት ዕድላት ስራሕ እዮም ዘለዉ ሕጂ ወይ ከዓ ፊወር ወርክ ፐርሚትስ እዮም ዘለዉ ድሕሪ ትምህርቲ ናብ ቋሚ መነባብሮ ወይ ከዓ PR ንምስጋር ዝወሃብ ዝነበረ ዕድላት ተቐንጢጡ ማለት እዩ ወይ ድማ ኣዝዩ ከቢድ ረቑሕታት ተገይሩሉ ኣሎ ካልእ እቶም ስራሕ ኢልና ብዘይ ሓፂር ግዜ ወይ ከዓ ፍቃድ ስራሕ ዝኣትዉ ሰባት ተመሳሳሊ ፀገም ገጢምዎም ኣሎ መንግስቲ ካናዳ ንትካላት ስራሕቲ ኣብ ውሽጢ ካናዳ ድሮ ዘለዉ ዜጋታት ኣብ ውሽጢ ካናዳ ኣትዮም ዘለዉ ዜጋታት ቀዋሚ ነበርትን ዕድልን ክህቡ ግድን ገይሩሎም ኣሎ ስለዚ ካብ ወፃኢ ሃገር ኮይንኩም ብቐሊሉ ናብ ካናዳ ብስራሕ ናይ ምእታው ዕድል ኣዝዩ ፀቢቡ ኣሎ ማለት እዩ እዚ ማለት ግን ማዕጾ ሙሉእ ብሙሉእ ተዓጽዩ ማለት ኣይኮነን ሕጂውን ክደግመልኩም እንታይ ዳ ብሉጻት ቋንቋ ትኽእሉ ወይ ከዓ ድልዱል ዓቕሚ ዘለዎም ጥራይ እዮም ክሓልፉ ዝኽእሉ ማለት እዩ እቲ ብቐንዱ ነቲ ኣብ ውሽጢ ሃገር ንዝርከቡ ሰባት ዝምልከት እዚ ሕጉስ ዜናን ፍሉይ መደብን ድማ ብሰፊሑ ክነግረኩም ሕጂ ካብቲ ኣብ ወፃኢ ኮይንካ ናብ ካናዳ ናይ ምእታው መገዲ ተጻራሪ ማለት እዩ እቶም ኣብ ውሽጢ እቲ ሃገር ድሮ ዝነብሩ ዘለዉ ጊዜያዊ ሰራሕተኛታትን ተምሃሮን ግን ዓብይ ዕድል ይረኽቡ ኣለዉ ንግዚኡ ነዚ ብኣብነት ክንሪኦ እንተደኣ ኮይና ማለት እዩ ሓደ ገዛ ኣለና በሉ ሕጂ ኣብቲ ገዛ ውሽጢ ድሮ ዝኣተውን ቀዲሞም ዝኣተውን
ንሽተይ ቦታ ሒዞም ብፀገም ዝነብሩ ዘለው ሰባት ኣለው ገሊኦም ድማ ኣብ ደገ ደው ኢሎም ናብቲ ገዛ ንምእታው ይጽበዩ ኣለው ሕጂ ግን ስድራቤት እቲ ገዛ ወይ ከዓ መንግስቲ ካናዳ ሓደ ጠቃሚ ውሳነ ወሲኑ ቅድሚ ንመጽናሕቲ ካብ ደገ ነእቱ ነቶም ኣብ ውሽጢ ዝርከቡ ኣብ ውሽጢ ዝገዛ ዝርከቡ ስርሖም ዝሰርሑ ትምህርቶም ዝከታተሉ ንማሕበረሰብና ጠቀምቲ ዝኾኑን ኣሕዋትናን ኣሓትናን ዕድል ሂብና ናብ ቋሚ መነባብሮ ወይ ከዓ ፐርማነንት ሬዚደንሲ ነስግሮም ይብል ኣሎ እዚ ፖሊሲ እዚ ኣብቲ ዓመት 2027 ክሳዕ ክንደይ ዓብይ ረብሓ ከም ዘለዎ ካብቲ ኣብ ውሽጢ ካናዳ ዘሎ ኩሉ ኩነታት ክንርድኦ ንኽእል ኢና ስለምንታይ እዩ መንግስቲ ካናዳ ነቶም ኣብ ውሽጢ ዘለው ዝያዳ ዝሓልየሎም ዘለው ክንብል ከለናሲ መንግስቲ ካናዳ ንግዝያዊ ተምሃሮን ንሰራሕተኛታትን ካብ ደገ ናብ ውሽጢ እዚ ምእታው ቁፅሩ ክንክዮ ከሎ ኣብ ሓደ ሰዓት ድማ ነቶም ድሮ ኣብ ውሽጢ ዘለው ሰባት ናብ ሕጋዊ ቋሚ ፒአር ናይ ምስጋር ዕድል ያዕብዩ ኣሎ እቲ ቀንዲ ምክንያት እዚኣቶም እዮም ሓዙን ቀዳማይ ለሚድዎምን ፈሊጥዎምን እዩ ወይ ከዓ እዚ ኦሬዲ ኢንቴግሬትድ ዝበሃል ኣሎምሽ እቶም ድሮ ኣብ ውሽጢ ካናዳ ዘለው ሰባት ሰርቲፊኬት ስራሕ ረኺቦም ባህሊ እቲ ሃገር ይፈልጡ እዮም ቋንቋ እንግሊዝኛ ወይ ድማ ፈረንሳይኛ ብግቡእ ይዛረቡ እዮም ከምኡ ድማ ምስቲ ማሕበረሰብ ተዋሂዶም እዮም ስለዚ ካብ መጀመርታ ስልጠና ንምሃብ ንዖም ግዜ ኣይወስደሎምን ማለት እዩ ካልኣይ ፀገም መንበሪ ኣባይታ ይፈጥሩን ወይ ከዓ ኖ ኤክስትራ ሃውሲንግ ስትሬን ንብሎ እዩ እቶም ሰባት እዞም ሰባት እዚኣቶም ድሮ ኣብ ሓንቲ ገዛ ወይ ድማ ኣብ ኣፓርታማ ይነብሩ ኣለው ብሃንደበት ሓደሽቲ ሰባት ምስ መፁ ዝፍጠር ፅዕንቶ ኣብ ልዕሊ ዕዳጋ ቤት የብሎምን ማለት እዩ ሳልሳይ ድማ እዚ መኽፈቲ ንፅቡቅ መጻኢ ኢሎም ይሓስቡ ወይ ከዓ ፌርነስ ኢሎም ይሓስቡ እዮም መንግስቲ ካናዳ ነቶም ግዝያዊ ፍቃድ ሒዞም ዝፀንሑ ሰባት ፍትሓዊ ዕድል ንምሃብ ይፅዕር እዩ ዘሎ ሕጂ ኣብዚ ግዜ እዚ ገለ ካብቶም ኣሕዋትናን ፈተውትናን ማለት እዩ ብግዝያዊ ፍቃድ ብትምህርቲ ወይ ድማ ብስራሕ ኣብ ውሽጢ ካናዳ ይርከቡ እዮም ንዓቶም እዚ ሓድሽ ውጥን 2027 ዓብይ ናይ ተስፋን ናይ ዕድልን ማዕጾ ከፊቱሎም ኣሎ ብቐሊሉ ናብ ቋሚ መነባብሮ ወይ ከዓ ፒአር ናይ ምስጋር ዕድል እቶም ካብ ደገ ኮይኖም ክወዳደሩ ዝፀገሞም ነገራት ንዓቶም ግን ብቐጥታ ኣብ ውሽጢ ኮይንካ ንምዕራፍ ናይ ፒአር ናይ ምሕታት ዕድሎም ብዓብይ መገዲ እዩ ዝፀልወሎም ማለት እዩ ሕጂ ተመክሮ ስራሕ ወይ ከዓ እዚ ካናዲያን ወርክ ኤክስፒሪየንስ ንብሎ ኣብ ውሽጢ ካናዳ ቁርብ ዓመታት ዝሰርሐ ሰብ ናይ መወዳእታ ውሳነ ንምርካብ ዝያዳ ዓብይ ነጥቢ ወይ ከዓ ፖይንትስ ክረክብ ይኽእል እዩ ቀፂሉ ንሪኦ ድማ ካብ ደገ ኮይንኩም ናይ ቀዋሚ መነባብሮ ወይ ከዓ ፒአር ዕድል ክትረኽቡ እንተደኣ ኮይንኩም ካብ ወፃእ ካናዳ ማለት ካብ ደገ ካናዳ ኮይንኩም ካናዳ ሕጂ ብቐዳምነት እትደልዮም ሞያታትን ስራሕትን ብሰፊሑ ክንርኢ ኢና ነዚ ጉዳይ እዚ ብቐሊሉ ንምርዳእ ንሓንቲ ዓብይ ናይ ስፖርት ጋንታ ከም ኣብነት ንርአ ሓደ ኮች ወይ ከዓ ማናጀር ናይታ ኣሰልጣኒ ናይታ ጋንታ ጋንትኡ ንምድላው እዚ ዘድልዮ ሰብ ብናፅላ ኣይኮነን ዝመርፅ እንታይ ዳ ይገብር ጎልኪፐር ይርኢ ቀፂሉ ነቲ ቀፅሪ ምክልኻል ክሕግዝ ዝኽእል ፅኑዕ ተኸላኻሊ ወይ ከዓ ዲፌንደር ንብሎ ይመርፅ ካልእ ከምኡ ድማ ነቲ ማእኸል ሜዳ ማእኸል ንምምራሕን ጎል ከእቱ ዝኽእል ዘጥቅዕ ሰብ ስትራይከር የድልዮ ልክዕ ከምዚ እዩ ኩነታት ካናዳ እውን ማለት እዩ መንግስቲ ካናዳ ንዓመት 2027 ዘለዎ ትልሚ እዚ ዓብይ ትልሚ ኣለኒ ክብል ከሎ ንዝኾነ ይኹን ካብ ደገ ዝመፅእ ሰብ ማዓፆ ክኸፍት እየ ማለት ኣይኮነን እንታይ ደኣ ንዕለታዊ ናብራ እታ ሃገር ብህፁፅን ብግቡእን ዘድልዮም ሞያታት ወይ ከዓ ኢን ዲማንድ ኦኩፔሽንስ ዝበሃሉ ጥራይ እያ ትመርፅ ዘላ ማለት እዩ ሕጂ ካናዳ ብቀዳምነት ትደልዮም ቀንዲ ሰለስተ ዓውድታት ስራሕ ኣለው ኣብቲ ሓድሽ ውጥን በዚ መሰረት ጌርና ማለት እዩ መንግስቲ ካናዳ ንዝተወሰኑ ዓውድታት ስራሕ እዚ ፍሉይ ቦታ ልዑል ነጥብታትን ወይ ከዓ ፖይንትስ ይህብ ኣሎ እዞም ስዕቡ ሕጂ ዝብለኩም ድማ ቀንዲ ዓውድታት ሓዙኒ
ቅድሚ ዝምባለይ ግን ንጽላል ህይወት ሕጂውን ቤተሰብ ዘይኮንኩም ሰብስክራይብ ብምግባርን ነዚ ቪድዮ እዚ ላይክ ብምግባርን ቤተሰብ ናይ ጽላል ህይወት ኩኑ እዚ ቪድዮ እዚ ንኩሉ እዚ ናይ ካናዳ ሕልሚ ዘለዎ ሰብ ኣዝዩ ጠቃሚ ስለ ዝኾነ ሕጂውን ሼር ግበርሎም ማለት እዩ ቀዳማይ ዓውዲ ጥዕና ወይ ከዓ ሄልዝ ኬር ሴክተር ንብሎ እዩ ካናዳ ኣዝዩ እዚ ኤጂንግ ፖፑሌሽን ዝበሃል ወይ ከዓ ኣረግቶት ሰባት ዘለዎ ሃገር እያ ብዙሓት ሰባት ናብ ዓብይ ዕድመ ይኸዱ ኣለዉ ስለዚ ድማ ነቶም ዝሓመሙ ወይ ድማ ዕድሚኦም ዝደፍአ ዜጋታት ክንክን ዝገብሩ ሰራሕተኛታት በዝሒ የድልዮም ኣሎ ሕጂ ኣገደስቲ ሞያታት ኣብዚ ሄልዝ ኬር ሴክተር ዘድልዩ እንታይ እዮም ነርስታት ኣለዉ ሓገዝቲ ጥዕና ወይ ከዓ ፐርሰናል ሰፖርት ወርከርስ ንብሎም ወይ ከዓ PSW ተባሂሎም ጽውዖም ካልእ ሓኻይም ኣለዉ ከምኡ ድማ ቴክኒሻናት ሕክምና እዚኦም ሞያታት ኣዝዮም ይድለዩ እዮም ማለት እዩ ሕጂ ንኤርትራውያን ኢትዮጵያውያን ዘለዎ ዕድል እዞም ኣብ ዓውዲ ጥዕና ዝነጥፉ ስደተኛታት ስርዓት ሰልጠንቲ እንተሃልዮም ሆ ካብ ዝኾነ ካልእ ሰብ ብዝቐለለ መገዲ ማዕጾ ናብ ካናዳ ክኽፈተሎም ይኽእል እዩ ካልእ ዓውዲ ህንፀትን ንብረትን ወይ ከዓ ትሬድስ ኤንድ ኮንስትራክሽን ንብሎ እዩ ከምቲ ቅድም ክብል ዝረኣናዮ ኣብ ካናዳ ዓብይ ፀገም መንበሪ ገዛውቲ ኣሎ ገዛ ንምህናፅ ድማ መደባት መንግስቲ ብሰፊሑ ተሰሪዑ ኣሎ ይኹን እምበር እቶም ነቲ ዕዮ ዝሰርሑን ኮንስትራክሽን ሰብ ሞያ ኤሌክትሪሽንስ ከምኡ ድማ ፕላምበርስ ዝኣመሰሉ ሰራሕተኛታት ኣዝዮም ይጎድሎም ኣሎ ሕጂ ኣብዚ ዘለየና ኣገደስቲ ሞያታት ኣብዚ ኮንስትራክሽን እንታይ እዩ መሃንድሳት እዚ ካርፔንተርስ ንብሎም ኤሌክትሪሽናት መካኒካትን ጽገናን እዚ ኣዝዮም ተደለይቲ እዮም ሕጂ ንኤርትራውያን ኢትዮጵያውያን ዘለዎ ዕድል እቶም ብተግባራዊ ክእለትን ብሞያን ዝፍለጡ ስደተኛታት እዚ ዕድል እዚ ናይ ሕቆ መትረፍቲ ክኾነሎም ይኽእል ማለት እዩ ናብ ካናዳ ንምእታው ቀሊል መገዲ ክኸፍተሎም ይኽእል ሳልሳይ ዝድለ ድማ ዓውዲ ቴክኖሎጂን ስለ ፍልጠትን ወይ ከዓ እዚ ስቲም ዝበሃል ሳይንስ ቴክኖሎጂ ኢንጂነሪንግ ኤንድ ማት ንብሎ እዚኦም እዮም ሕጂ እቲ ሃገር ንመጻኢ ቁጠባ ንምህናፅ ናብ ዲጂታል ዓለም ብዕምቀት ተሰጋገር ኣላ ሕጂ ዘሎ ዕዳጋ ድማ ዕዳጋ ስራሕ ማለት እዩ ኣብ ኮምፒውተር ሶፍትዌር ሳይበር ሴኩሪቲ ወይ ከዓ ሳይበር ፀጥታ ንብሎ ከምኡ ድማ ኣብ ኣውቶማቲክ ስራሕቲ ልዑል ድሌት ኣለዎ ኣብዚ ዘድልዩና ኣገደስቲ ሞያታት ሶፍትዌር መደብ መውፅኢ ሶፍትዌር ዴቨሎፐርስ ንብሎም IT ሰብ ሞያ ከምኡ ድማ መሃንድሳት ቴክኖሎጂ እዚኦም ሃርድዌር መሃንድሳት ማለት እዩ እዚኦም እውን ኣዝዮም የድልዩ እዮም ማለት እዩ ሕዋተይ ሕጂ ንስደተኛታት ብፍላይ ድማ ንኢትዮጵያውያን ኤርትራውያን ኣፕሊካንትስ እዚ እንታይ ከምህረና ይግባእ እቲ ኣብ 2027 ዝሰርሕ ዘሎ ስርዓት ወይ ከዓ ዝሕሰብ ዘሎ ስርዓት እዚ ብቐንዱ ኣብ ኤክስፕረስ ኢንትሪ ወይ ከዓ እዚ ካታጎሪ ቤዝድ ሴሌክሽን ንብሎ ዝተደረኸ እዩ ካብ ደገ ኮይንካ ንምዕራፍ PR ናይ ምሕታት ሓሳብ ዘለካ ስደተኛ እንተ ኮይንካ ወይ ድማ ዘለካ ስደተኛ እንተ ኮይንኪ ነዞም ዝስዕቡ ነጥብታት ሕጂ ዝብለኩም ክትሕልዎም ይግባእ ቀዳማይ እኹል ናይ ቋንቋ ዓቕሚ ክህልወኩም ይግባእ ላንጉጅ ፕሮፊሸንሲ ንብሎ ማለት እዩ ንእንግሊዝኛ ወይ ከዓ IELTS ወይ ከዓ ንፈረንሳይኛ ብዝለዓለ ደረጃ ክትዛረቡ ይግባእ ካልኣይ ተሞክሮ ስራሕ ወይ ከዓ እዚ ወርክ ኤክስፒሪየንስ ንብሎ የድልየኩም እቲ ስራሕኩም ምስቲ ካናዳ እትደልዮ ብህፁፅ እትደልዮም ሞያታት ወይ ከዓ እዚ NOC ኮድ ዝበሃሉ ዝስማዕማዕ ክኸውን ኣለዎ ካልእ ድማ ዶክመንት ፕሪፓሬሽን የድልየኩም ዲፕሎማኹም ዲግሪኹም ኩሉ ተሞክሮኹም ብዓለም ለኸ ደረጃ ወይ ከዓ WES ዝኣመሰሉ ትካላት ክረጋገፅ ኣለዎ ማለት እዩ ኣሕዋተይ ሕጂ ናብቲ ካናዳ ንሓንቲ ፍልይቲ ቋንቋ እትህቦ ልዕል ቦታን ዓብይ እዚ ማጂክ መፍትሕ ዝበሃል ዝኾነ ጉዳይ ማለት እዩ እቲ ብዛዕባ ፈረንሳይኛ ተዛረብቲ ዝምልከት መደብ ክንሰግር ቅድሚኡ ግን ጽላል ህይወት ካብ ዝጅመር ናብ 6 ኣዋርሕ ይጽጉዕ ኣለዉ ኣብ 6 ኣዋርሕ እዚ ናብ 10,000 ዝቐረበ ፋሚሊ ሒዝና ኣለና ሰብስክራይበራት መሊና ኣለና እዚ ንዝገበርኩም ለይ ፍቕርን እዚ ሓገዝን ኣዝየ ዘመስግነኩም ሕጂ እውን ገና ክንቀጽል ኢና ጽላል ህይወትን ዘይረኣይዎ ኣሕዋትናን ሓትናን ክርእይዎ እዮም ክመሃሩ እዮም ህይወቶም ክቕይሩ እዮም ኣነ ናታን እውን ምስ ጽላል ህይወት ኮይነ ንዓኹም ንህይወትኩም ጠቐምቲ ዝበሃሉ ሓበሬታታት ከብፅሓልኩም እየ ማለት እዩ
حجون سبسكرايب زي قبركم سبسكرايب بمقبار نابزي قصالي مدبنا نسكر مالتي حواتي حجي نزي قداي زي نزي حجي زبلكم قداي زي بقليلو نمردع حانت أبنات كنقرأكم حدا عبي قزالو أبتي قزا عبيتي أفدقتات هالو زوم أفدقتات يوم زوم معاصوتات يوم نخلو سب بقليلو أيخفتن يوم حجي نفسه وكف سب نبتي مفتح نمركب نوح ساعتات كتصبى يقبع ويكع خدل اللي يقبع يخون مبار حدا فولي مفتح له خمزي ماستر كي نبلو حل حكي ناي كله أب جزاوت خمزة له معصو زخفت مفتح مالتي هم عينة مفتح له إذا مفتح زي نتمعصو بهان دبت زي زخانة معينك أفيك خفته خالي حجي أبتي نعمت إسرع شو عتن تدالو وطن كندا تي فرنسينا قانقوا مزراب لك خمزي زبالازي ماجيك مفتح زبالنايو كوينو ويكعزي ماستر كي زبالنايو كوينو يزقلقل زلو مالتي حجي سلامتها كندا نفرنساينا تزاربتي فولي فقري التهب زبال حتو خنملس لنا حجي اتا هاجر كلتا هاجراوي قانقواتات ኣለዎ انجليزኛን فرنسايኛን انجلش اند فرنش مالتي اتي مبزحتو كفالتا هاجر بانجليزኛ كزارب كلو حدا عابي كفلي بقندو دما መንግስታዊ ክፍለ ሀገር እዚ ኪቤክ ንብሎ ከምኡ ድማ ገለ ከባቢታት ኦንታሪዮን ኒውብሩንስዊክን ብፈረንሳይኛ ዝመሓደር እዩ መንግስቲ ካናዳ ኣብ ዝሓለፈ ዓመታት ኣብተን ብፈረንሳይኛ ዝዛረባ ከባቢታት እቲ ቁፅሪ ህዝቢ ካብቲ እትደልዮ መጠን ታሕቲ ይወርድ ምህላው ተዓዚቡ ኣሎ ስለዚ ድማ ፈረንሳይኛ ተዛረብቲ ዝኾኑ ስደተኛታት ሓደ ዓቢ ፍሉይ ቀዳምነት ወይ ከዓ እዚ ፍራንኮፎን ኢሚግሬሽን ስትራቴጂ ተዋሂብዎም ኣሎ ካብቶም እንግሊዝኛ ጥራይ ዝዛረቡ ሰባት ተፈለየ ማለት እዩ ነጥብታት እዚ ሲአርኤስ ፖይንትስ ንብሎም ብቀሊሉ ክእክቡ ዕድል ይረኽቡ እዮም ሕጂ ብቐጥታ ካብ ደገ ኮይንኩም ንቀዋሚ መነባብሮ ወይ ከዓ ፒአር ዕድል ንምርካብ ኣዝዩ ሓፂርን ቅልጡፍን መንገዲ ይኽፈተልኩም ማለት እዩ እዚ ሕጂ ንኤርትራውያንን ኢትዮጵያውያንን እንታይ ማለት እዩ ብዙሓት ስደተኛታት ብሰንኪ ታሪክ ሃገርና ትምህርትና ወይ ድማ ኣብ ዝተፈላለዩ ሃገራት ከም ሰሜናዊ ኣፍሪቃ ወይ ድማ ኤውሮጳ ኣብ ዝፀናሕናሉ እዋን ነቲ ናብራ መሰረት ገይሮም ፈረንሳይኛ ብፅቡቅ ክዛረቡ ወይ ከዓ ክፅሕፉ ዝኽእሉ ስደተኛታት ኣለዉ ሕጂ እዚ ሓድሽ ውጥን 2027 ንዓና ብኸመይ ይፀልወና እንተኢልና ዕድል ትምህርትን ቋንቋን ቀዳማይ ማለት እዩ ገና ፈረንሳይኛ ዘይትፈልጡ እንትኮንኩም እኳ ኣብዚ እዋን እዚ ቋንቋ ፈረንሳይኛ ብኸም ቲኢኤፍ ወይ ድማ ቲሲኤፍ ዝኣመሰሉ መርመራታት ጌርኩም ፅቡቅ ነጥብታት ምርካብ ካብቲ እንግሊዝኛ ዝግበር ውድድር ኣዝዩ ዝቐለለ ክኸውን እዩ ውሕድ ኮምፒቲሽን እዩ ዘለኩም ወይ ከዓ ውሕድ ውድድር ይፅበየኩም ዘሎ ማለት እዩ መብዛሕትኦም ካብ ዓለም ዝመፁ ሰባት እንግሊዝኛ ጥራይ እዮም ዝመርፁ ፈረንሳይኛ ንዝፈልጥ ሰብ ግን ኣዝዩ ውሕድ ስለ ዝኾነ እቲ ካናዳ ትደልዮ ዘላ እዚ ክፍተት ብቕልጡፍ ክትመልእዎ ትኽእሉ ኢኹም ማለት እዩ ኣሕዋተይ ሕጂ ናብዚ ቀፂሉ ዘሎ ክፋልና ክንሰግር ዘይሃለና ድማ እቲ ዓብዪ ማለት እዩ ካናዳ ካብ ኩሉ ንላዕሊ ልዑል ቦታ ተህቦ እዚ ብዛዕባ ስድራ ቤት ምእካብ ወይ ከዓ ፋሚሊ ስፖንሰርሺፕ ንብሎ ዝምልከት እዩ ሕጂ ኣብ ዓለም ብዘይ ቁጠባ ንብረትን ስራሕን ካልእ ካብ ኩሉ ንላዕሊ ኣገዳሲ ዝኾነ ነገር ኣሎ እዚ ድማ ናይ ስድራ ቤት ፍቅርን ሕውነትን እዩ ኣደ ኣቦ ሰብኣይ ሰበይቲ ወይ ድማ ውሉዳትካ ካባኻ ተፈልዮም ኣብ ካልእ ሃገር ክነብር ከሎ ልብኹም ወትሩ ምስኦም እዩ ዝኸውን ሕጂ ካናዳ ነዚ ነገር እዚ ብፅቡቅ ትፈልጦ እያ ዋላ እኳ ዓመት 2027 ዝወፀ ሓድሽ ውጥን ሰባት ናብ ሃገሮም ንምእታው ዓብዪ እገዳታትን መፃረይታትን ይግበር እንተኾነ ነቲ ብዛዕባ ስድራ ቤት ምእካብ ዝምልከት ሕቶታት ግን እዚ ሕግታት ማለት እዩ ልክዕ ከምቲ ቀደም ናፃን ፍሉይን ቦታ ተዋሂብዎ ይርከብ ስለምንታይ እዩ መንግስቲ ካናዳ ንስድራ ቤት ፈፂሙ ዘይሓድጉ ዝብል ሕቶ ክንምልስ ከለና ብመሰረት እቲ ሓድሽ ሕጊ መንግስቲ ካናዳ ቁፅሪ ተምሃሮን ግዝያዊ ሰራሕተኛታትን ክንኪ ከሎ ኣብ ስድራ ቤት ማዕፆ ስፖንሰርሺፕ ወይ ከዓ ፋሚሊ ክላስ ኢሚግሬሽን ንብሎ ግን ፍሉይ ጥንቃቐ ይገብር ስለምንታይ ሕጂ ማሕበራዊ ድልድል ወይ ከዓ እዚ ሶሻል ስቴቢሊቲ ዝበሃል ካናዳ ትደልዮ እያ
ከም ሕብረተሰብ መጠን ማለት እዩ ካናዳ ከም ሕብረተሰብ መጠን ስድራ ቤት ጽኑዕ መሰረት ሃገር ምዃኑ እያ ተኣምን ሰባት ምስ ስድራ ቤቶም ምስ ሰፈሩ እዮም ኣብቲ ማሕበረሰብ ጽቡቕ ክገብሩ ዝኽእሉ ኢላ ተኣምን ማለት እዩ ካናዳ ናይ ካልእ ድማ ናይ ሰብኣዊ መሰል ጉዳይ ወይ ከዓ እዚ ሂውማኒቴሪያን ቫልዩ ንብሎ ክንርኢ ኣለና ኣደ ንውሉዳ ወይ ድማ ሰብኣይ ንሰበይቱ ተፈልዩ ክነብር ፍትሓዊ ኣይኮነን ስለዚ መንግስቲ ካናዳ ነዚ ስነ ምግባራውን ሰብኣውን ረቋሒ ቀዳምነት ይህብ ኣሎ ማለት እዩ ንኤርትራውያን ዝምልከት ዓብዪ ዕድል ኣሎ ህዝብና ብሰንኪ ስደት ኣብ ዝተፈላለዩ ኩርናዓት ዓለም ተበቲኑ እዩ ብዙሓት ኤርትራውያን ድሮ ኣብ ውሽጢ ካናዳ ብቀዋሚ መነባብሮ እዚ ፒአር ንብሎ ወይ ከዓ ብዜግነት ሲቲዝንሺፕ ይነብሩ ኣለዉ እዚ ንዓመት 2027 ዝሰርሕ ዘሎ ስርዓት ስድራ ቤት ማለት እዩ ምእካብ ስድራ ቤት ምትእኻብ ወይ ከዓ ፋሚሊ ስፖንሰርሺፕ ንብሎ ብኸመይ ይሕግዘና ኢልና ክንሓትት ከለና ማለት እዩ ሕጂ ስፖንሰር ንምግባር ዘለዎ ዕድል ዓብዪ ኣብ ካናዳ ሕጋዊ ቀዋሚ መንበር ዘለዎ ሰብ ወይ ከዓ ዜጋ ዝኾነ ሰብ ነቲ ኣብ ሃገሩ ወይ ከዓ ካብ ካልእ ሃገር ዝተረፈ ስድራ ቤቱ ሰብኣይ ሰበይቲ ውሉዳት ከምኡ ድማ ኣቦን ኣደን ናብ ካናዳ ንምምፃእ ሕጊ ብሕጊ ክሓትት ይኽእል እዩ ዓብዪ ተቐባልነት ኣለዎ ሕጂ ናይቲ ተፃዋታይነት ናይቲ ሕጊ ክንርኢ ከለና እቲ ካልእ ናይ ስደተኛታት ወይ ድማ ናይ ተምሃሮ መገዲ እኳ እንተፀበበ ንስድራ ቤት ንምእካብ ዝወፅእ ናይ ዓመት መደብ ግን እዚ ኢሚግሬሽን ሌቨልስ ፕላን ነቲ ውሕስነት ስድራ ቤት ንምሕላው ቀዋሚ ቦታ ኣለዎ ኣሕዋተይ ሕጂ ካናዳ ንቁፅሪ ሓደሽቲ ሰባት ብፅኑዕ ክትቆፃፀሮ ከላ ንቅዱስ ርክብ ስድራ ቤት ግን ፈፂማ ኣይተቋርፆን እያ እቲ ኣብ ካናዳ ዘሎ ስደተኛ ስድራ ቤቱ ንምእካብ ዝኽደሊ ከሎ ነዛ ሓድሽ 2027 ዓመት ዝተሰርዐ መደብ ስድራ ቤት ማለት እዩ እዚ ስፖንሰርሺፕ ብግቡእ ተጠቒሙ ሰባቱ ናብ ቤቱ ከምፅእ ይኽእል እዩ ማለት እዩ ኣሕዋተይ እቲ ኩሉ ዝተዛረብናይ ነጥብታት ንምውሃድ ዓመት 2027 ንካናዳ ከም ዓብዪ ናይ ለውጥን ንጹር መርገፅን ገይራትላ ኣላ ካናዳ ንዓመታት ክትስዕቦ ዝፀንሐት ኩሉ ሰብ ብቐሊሉ ኢቶ ዝብል መትከል ቀይራ ሕጂ ናብቲ ብፅፉፍ ትልሚ ብዝተመረፀ ክእለት ከምኡ ድማ ነቶም ድሮ ኣብ ውሽጢ ዘለው እዚ ቀዳምነት ብምሃብ እዚ ዝሰርሕ ስርዓት ማለት እዩ ተሰጋጊራ ኣላ እዚ ድማ ንዓና ንህዝቢ ኤርትራን ኢትዮጵያን ንካልኦት መደብ ስደት ዘለዎም ሰባትን ክልተ ነገራት የምህረና ቀዳማይ ትዕግስትናን ምድላውናን ክዓቢ ኣለዎ ፔሽንስ ኤንድ ፕሪፓሬሽን ማለት እዩ ቅድሚ ሕጂ ብፎኪስ ሓሳብ ሕጂ ናብ ካናዳ ከይደ ዝብል ኣረኣእያ ኣብዚ እዋን እዚ ክሰርሕ ኣይኽእልን እዩ ናይ ቋንቋ ዓቕምኹም እንግሊዝኛ ወይ ከዓ ፈረንሳይኛ ዲፕሎማኹም ዲግሪኹም ከምኡ ድማ እዚ ሞያኹም ብዕምቀት ክትሃንፁ ይግባእ ካልኣይ ሕጋዊ መገዲ ምስዓብ ወይ ከዓ following the legal pathways ንብሎም ነቲ መንግስቲ ካናዳ ዝገበሮ ቅኑዕ መገዲ ንኣብነት ፍሉያት ሞያታት ስድራ ቤትን ስፖንሰርሺፕን ወይ ድማ ፈረንሳይኛ ምዝራብ ብግቡእ ክትጥቀምሉ ኣለኩም ክቡራተይ እዚ ኩሉ ንነዊሕ እዋን ክንመሃረሉን ክንመያየጠሉን ፀናሕና እዚ ዛዕባ ማለት እዩ ንመጻኢ ዕድላትኩም ብሩህ መምርሒ ክኸውን ተዳልዩ ዝፀንሐ እዩ ማለት እዩ ሓበሬታታት ብግቡእ ክትከታተሉ ንትልምኹም ድማ ብትዕግስቲ መርሕዎ ንሕልምኹም ካብ ምፅዓር ይተዓቅቡ ማለት እዩ ኣሕዋተይ እዚ ናይ ሎሚ መደብና እዚ እንተፈቲኹምዎ ንፅላል ሂወት ሕጂ እውን ሰብስክራይብ ምግባር ከይትርስዑ ኣብ ቀፀልቲ መደባት እውን ሒዘልኩም ክቐርብ ትደልይዎ ሓሳብ እንተሃልዩ ኣብ ታሕቲ ናይ ርእይቶ መውሃቢ ቦታ ብኮሜንት ገበሩለይ ኣነ እውን ብግቡእ ተዳልየ ከምፀልኩም እየ ማለት እዩ ኣብዚ መደብና እዚ ዘይተረዳእኩም ንጹር ዘይኮነልኩም ዘይተበረሃልኩም ነገር እንተሃልዩ እውን ኣብ ኮሜንት ፀሓፉለይ ናይ ኩላኹም ርእይቶ ርኤ ክምልሰልኩም ክፍትን እየ ማለት እዩ ኣሕዋተይ ኣብ ቀፃሊ ብካልእ መምሃሪ መደብና ክሳብ ንራኸብ ሰናይ ቀን የለይ